ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ረቡዕ 19 ሕዳር ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ እስጢፋኖስ ግርማይ። ንምክትታልኩም ብኽብሪ እንዳዓደምኩ ብቐንዲ ኣርእስተ ዜና ይፍልም። ኣብ ንኡስ ዞባ ሰንዓፈ ኣብ ምስሳን ሕሩም ሕዛእቲ ዘተኮረ ስራሕ ይሰላሰል ኣሎ። ኣብ ንኡስ ዞባ ሞልቂ ዘራእቲ ስድራ ስዋኣትን ጽጉማትን ብወፈራ ተኣኪቡ። ኣብ ዓዲ ቀይሕ ኣብ ሜላታት ምሕደራን መሪሕነትን ዘተኮረ ስልጠና ንመምህራን ተዋሂቡ። ኣሜሪካን ስዑድ ዓረብን ኣብ ዝተፈላለየ ጽላታት ዘተኮረ ሓያሎ ስምምዓት ተፈራሪመን። መንግስቲ ዲሞክራሲያዊት ሪፓብሊክ ኮንጎ ሰደድ ብርቂ ማዕድናት ክውንዘፍ ኣቐዲሙ ዘሕለፎ ውሳነ ኣናዊሕዎ። ቁጠባዊ ዕቤት ኤውሮጳዊ ሕብረት ኣብ 2026 ካብቲ ኣቐዲሙ ዝተገመተ ክጎድል ከም ዝኽእል ተኣሚቱ። ዝርዝር ዜና። ኣብ ዞባ ደቡብ ንኡስ ዞባ ሰንዓፈ ኣብ ምስሳን ሕሩም ሕዛእቲ ዝሰላሰል ዘሎ ንጥፈታት ዝምስገን ውጽኢት ይርከቦ ከም ዘሎ ተገሊጹ። ወኪል ኤሪና መሓመድ ኣይ ፈራሕ ዘዳለዎ ጸብጻብ ኣሎ፣ እልልታ ሃብተማርያም ከተቕርቦ እያ። ኣብ ንኡስ ዞባ ሰንዓፈ ተፈጥሮኣዊ ጸጋታት ብሓፈሻ፣ ኣግራብን እንስሳ ዘገዳምን ድማ ብፍላይ ንምዕቃብን ቀጻልነቶም ንምውሓስን ብዝካየድ ዘሎ ጻዕሪ ኣብ ምስሳን ሕሩም ሕዛእቲ ዘተኮረ ስራሕ ይሰላሰል ኣሎ። ወኪል በዓል ስልጣን ኣግራብን እንስሳ ዘገዳምን ኣቶ ዮሃንስ ዘካርያስ ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ 6342 ሄክታር ሕሩም ሕዛእትን ልዕሊ 1500 ሄክታር ዓዳዊ ሕዛእትን ከም ዘሎ ብምጥቃስ፣ ዝዓበየ ክፋል ናይቲ ሕዛእቲ ኣብ ምብራቓዊ ኣጻድፍ ከም ዝርከብ ኣብሪሆም። ሓደጋ ምጽናት ዘንጸላለዎም ኣግራብን እንስሳ ዘገዳምን ንምዕቃብን ንምስሳንን ዝኽለል ሕሩም ሕዛእቲ በቲ ሓደ፣ ዳግማይ ገሪብካ ምሕዛእ ድማ በቲ ካልእ ብሰፊሑ ይስርሓሉ ከም ዘሎ ብምሕባር፣ ሕጽረት ሓለውቲ ኣግራብ ንምፍታሕ ዝተወስደ ስጉምቲ ውጽኢት ይርከቦ ከም ዘሎ ኣፍሊጡ። ሕሩም ሕዛእቲ ውሕስነት መግቢ እንስሳ ንምርግጋጽ፣ ከምኡ እውን ስነ ህይወታዊ ብዙሕነት ንምስሳንን ኣገዳሲ ከም ዝኾነ ዝሓበረ ኣቶ ዮሃንስ፣ ኣብ ምምሕዳራት ከባቢ ጎሎ፣ ክሳን እምባን ዶግሎሎን ኣብ ምግራብን ምዕቃብ መበቆላዊ ኣግራብን ሕዛእትን ንዝግበር ዘሎ ዕቱብ ክትትልን ሓለዋን ሞጊሱ። ክኢላ ምግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ግርማይ ስዩም ብወገኑ፣ ኣብ ዝሓለፈ ዓመታት ተርእዮ ብርሰት ኣግራብ ከም ዝነበረ፣ ኣብዚ ግዜ እዚ ግና ምስቲ እናበረኸ ዝመጽእ ዘሎ ንቕሓት ሕብረተሰብን ተራ ዝምልከቶም ኣካላትን ኣብ ልዕሊ ኣብረስቲ ቀጻዒ ስጉምቲ ክውሰድ ስለ ዝተጀመረ፣ እቲ ኩነታት እናተመሓየሸ ከም ዝመጸ ገሊጹ። ኣመሓዳሪ ምምሕዳር ከባቢ ጎሎ ኣቶ ዓብደላ ኣሕመድ ብወገኑ፣ ኣብቲ ከባቢ ኣብ ኣግራብ ዘሎ ናይ ምዕቃብ ባህሊ ዝነኣድ ምዃኑ ብምሕባር፣ ኣግራብ ሳላ ዝተገብረሉ ዕቱብ ክትትልን ሓለዋን ሓምላይ ሽፋን መሬት ናብ ንቡር ይምለስ ከም ዘሎ ኣብሪሁ። ኣብ ምምሕዳር ከባቢ ጎሎ ኣብ ሓለዋ ኣግራብ ዝተዋፈረ ኣቶ ሳልሕ መሓመድ ዓሊ ብወገኑ፣ እቲ ዕማም ንሓደ ኣካል ጥራይ ዝግደፍ ስለ ዘይኮነ፣ ኩሉ ኣካል ሕብረተሰብ ብሓፈሻ፣ ኣመሓደርቲ ከባብን ኣነባበርቲ ዓድን ድማ ብፍላይ ንቑሕ ኣበርክቶ ክገብሩ ተማሕጺኑ። ኣብ ንኡስ ዞባ ሞልቂ ተምሃሮ ማእከላይን ካልኣይን ደረጃ ቤት ትምህርቲ ጀሃን ዝኣኸለ ዘራእቲ ስድራ ስዋኣትን ጽጉማት ስድራ ቤታትን ብወፈራ ኣኪቦም። በቲ ዘራእቲ ካብ ጸያቒ ማዕጺድ ንምድሓንን ዝተወስደ ስጉምቲ ጉርሁ 350 ስድራ ቤታት ከም ዝተኣከበ ወኪል ኤሪና ሓቢሮም። ኣመሓዳሪ ምምሕዳር ከባቢ ሞልቂ ኣቶ ኣስገዶም መንግስቱን ወኪል ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን መንእሰይ ቢንያም በረኻትኣብን ኣብ ዝሃቦ ሓበሬታ፣ ተምሃሮ ጎኒ ጎኒ ኣካዳሚያዊ ትምህርቶም ኣብ ከባቢኦም ኣብ ዝሰላሰል ልምዓታዊ መደባትን ጽጉማት ኣብ ምሕጋዝን ዕዙዝ ኣበርክቶ ከም ዝገብሩ ብምጥቃስ፣ ብዝተወደበ መልክዕ ክቕጽል ኣዘኻኺሮም። ርእሰ መምህር ማእከላይን ካልኣይን ደረጃ ቤት ትምህርቲ ጀሃን መምህር ኣበዶም ገብረ ኢየሱስ ብወገኑ፣ እቲ ዝተዓመ ስራሕ ኣካል ናይቲ ምስ ህዝብን ሰራዊትን ብምውህሃድ ብመልክዕ ወፈራ ክውሰድ ዝጸንሐ ተበግሶታት ከም ዝኾነ ብምጥቃስ፣ ኣካል ናይቲ ክብርታት ሕብረተሰብ ኣብ ተምሃሮ ንምስራጽ ዝግበር ጻዕሪ ከም ዝኾነ ኣረዲኦም። እዚ ከምዚ ኢሉ እንከሎ፣ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ሞልቂ ን70 ጽጉማት ተምሃሮ ደገፍ ናውቲ ትምህርቲ ከም ዝገበረ እውን ተሓቢሩ። ኣብ ዓዲ ቀይሕ ብጨንፈር ማሕበር መምህራን ዞባ ደቡብ ዝተወደበ ስልጠና ምሕደራዊ ክእለት ንብቑዕ መሪሕነት ብ16 ሕዳር ንመምህራን ተዋሂቦም። እቲ ካብ 25 ኣብያተ ትምህርቲ ንዝተዋፅኡ ርእሰ መምህራን፣ ሓለፍቲ ስነ ምምህርና፣ ኣመሓደርቲ ኣብያተ ትምህርትን ሱፐርቫይዘራትን ዝተዋህበ ስልጠና፣ መምህራን ኣብ ትምህርታዊ ምሕደራን መሪሕነትን ክገብርዎን ክኽተልዎን ዝግብኦም ኣገባባት ንምስራጽ ዝዓለመ እዩ። ካብ ማእከላይ ቤት ጽሕፈት ሚኒስትር ትምህርቲ መምህር ከሰተ ምስግና ኣብ ዝሃቦ መግለጺ፣ ኣፍልጦን ብቕዓትን መምህራን ኣብ መሪሕነት ምዕባይ፣ ስልትታት መሪሕነት፣ ሜላታት ኣመራርሓ፣ ስነ ፍልጠታዊ ሜላ ኣፈታትሓ ኣብ ቤት ትምህርቲ ዝፍጠር ሽግራት፣ ከምኡውን ካልእ ተዛማዲ ዛዕባታት ዘጠቓለለ ምንባሩ ኣብሪሆም። ሓላፊ ጨንፈር ማሕበር መምህራን ዞባ ደቡብ መምህር ሳምሶም ነጋሽ ብወገኑ፣ ምስ ቅዋምን ዕላማታትን ማሕበር ዘተኮረ መብርሂ ሂቦም። ተሳተፍቲ ብወገኖም፣ መምህራን ብዛዕባ ቅዋም ማሕበር ዓሚቕ ፍልጠት ንኽህልዎም፣ እቲ ሰነድ ናብ ኩሉ ክዝርጋሕ፣ ንመምህራን ኣብ እዋን ሕማም ይኹን ሞት ዝግበር ደገፍ ድማ ብዝለዓለ ክስርሓሉ ኣተሓሳሲቦም። ኣብ መወዳእታ፣ ሓላፊ ቤት ጽሕፈት ትምህርቲ ንኡስ ዞባ ዓዲ ቀይሕ መምህር በየነ ተስፋይ ንኣገዳስነት እቲ ስልጠና ብምጥቃስ፣ መምህራን ንዝቐሰምዎ ፍልጠት ብግቡእ ክሰርሕሉ ተላብዮም። እዚ ከምዚ ኢሉ እንከሎ፣ ተመሳሳሊ ስልጠና ኣብ ሰንዓፈ ከም ዝተኻየደ እውን ወኪል ኤሪና ሓቢሩ ኣሎ። ተቐማጦ ዳምባን ዓዲ ቀረጽን ናብ ዓድታቶም ዘእቱ ቀንዲ መስመር መጓዓዝያ ጽርግያ ብወፈራ ይጽግኑ ኣለዉ። ወኪል ኤሪና ናዝሬት በይን ዘዳለወቶ ዜናዊ ጸብጻብ ፎርቱና ዓንዶም ከተቕርቦ እያ። ተቐማጦ ዳምባን ዓዲ ቀረጽን ኣብ ኣገልግሎት መጓዓዝያ ከጋጥሞም ዝጸንሐ ጸገም ንምቅላል፣ ካብ ቀንዲ መስመር ኣስመራ ደቀምሓረ ናብ ዓድታቶም ዝኣቱ ናይ ሓመድ ጽርግያ ብወፈራ ይጽግኑ ኣለዉ። እቲ ብማሽነሪ ተደጊፉ ዝካየድ ዘሎ ምጽጋንን ምግፋሕን ዘጠቓልል መደብ፣ ካብ እምበይቶ ተበጊሱ ንሰለስተ ዓድታት፣ ማለት ዓዲ ሕደሮም፣ ዳምባን ዓዲ ቀረጽን ዘራኽብ 13 ኪሎ ሜተርን 7 ሜትሮ ግፍሕን ዝሽፍን ኮይኑ፣ ንዞባታት ማእከልን ደቡብን ከም ዘራኽብ ካብ ክፍሊ ህንጻዊ ልምዓት ዞባ ማእከል ጆሜትሪ ኣማኑኤል ምሕረተኣብ ሓቢሩ። እዚ ካብ እምበይቶ ጀሚሩ ንሰለስተ ዓድታት እዩ ዘራኽብ። ዓዲ ሕደሮም ኣላ ኣብዚ ቀረባ፣ ካብኡ ዳምባ፣ እንደገና ዓዲ ቀረጽ፣ ክሳብ ዓዲ ቀረጽ ከዓ 13 ኪሎ ሜተር ይበጽሕ ማለት እዩ። ንክልተ ዞባ ማእከልን ዞባ ደቡብን ከዓ የራኽብ። ክሳብ 7 ኪሎ ሜተር፣ 7 ሜትሮ ግፍሒ ኣለዎ። ናይ ማይ ኩዕታት ከዓ፣ መገዲ ማይ ከዓ ንሰርሓሉ ኢና። ከምዚ ንሪኦ ዘለና እቲ ህዝቢ ብጣዕሚ ጽቡቕ ተሳትፎ እንድዩ ዘሎ። ተሳትፎ ቅጽል ከም ዘለዎ ንዕኡ ምዃኑ ፈሊጡ፣ እቲ ህዝቢ ተበግሶ ከም ዝሪኦ ዘለና ኮይኑ ክቕጽል ከም ዘለዎ በቃ። እተን ዓድታት ብዝወሰድኦ ተበግሶ ብክፍሊ ህንጻዊ ልምዓት ፍቓድ ስለ ዝተዋህበን እቲ ስራሕ ይዕመም ከም ዘሎ እውን ብተወሳኺ ገሊጹ። ኣመሓዳሪ ምምሕዳር ከባቢ ዳምባ ዓዲ ቀረጽ ኣቶ ዮሃንስ ሃብተጼን ብወገኑ፣ ንተሳትፎ ህዝቢ ኣብቲ መደብ ብምምስጋን ንዝተሓባበርዎም ዘለዉ ኣካላት ኣመስጊኑ። እቲ ዓዲ ካብ ጽርግያ እልይ ኢሉ ስለ ዝኾነ፣ ካብ ኣስመራ ንዳምባ ዓዲ ቀረጽ ዘራኽብ ክገብር ዋላ እኳ መስመር ነይርዎ እንተኾነ፣ ብምኽንያት ናይቲ ዲጋ ናይ ዓዲ ሕደሮም ተሰሪሑ ዘሎ ተበቲኹ ተቖሪጹ ጸኒሑ። ሕጂ ግን ናይ ሎሚ 2 ዓመት ይኸውን ናብ ንኡስ ዞባና ሓቲትና ኣፍቂድልና፣ ናብ ዞባና ሓቲትና ተፈቒድልና፣ ህዝቢ እውን ብሙሉእ ድምጺ ነዚ ናይ መስመር ኣስመራ ደቀምሓረ፣ ኣስመራ ዳምባ ንሰርሕ ብሙሉእ ልቢ ከም ተቐበሎ፣ ባዕሉ እውን ብገዛእ ፍቓዱ ኣብ ባይቶ ጽዲቑ ናብ ነፍሲ ወከፍ ተወላዲ ወዲ ዓዲ ኣብ ውሽጢ ሃገር ዝነብር 2000 ናቕፋ ተሰሊዑ ሰርሕ ኣሎ። ከምኡ እውን ኣብ ደገ ዝነብሩ ደቂ ዓዲ ተወለድቲ ዳምባ ዓዲ ቀረጽ ኩሎም ንሳቶም እውን በብዝግብኦም ተሰሊዖም ነዚ ጽርግያ እዚ ንምግባር ዓቢ እጃሞም ኣብ ምብርካት ይርከቡ። ተሳተፍቲ ኣብ ዝሃብዎ ርእይቶ፣ ብሰንኪ ዘይጥጡሕ ጽርግያ ክጽገሙ ምጽንሖም ብምሕባር፣ እቲ ናይ ምጽጋን ስራሕ ምስ ተዛዘመ ጸገሞም ከም ዝቃለል ጽኑዕ እምነቶም ገሊጾም። ዓቢ ረብሓታት ዘሎ ትምህርቲ ንኽመሃር ኣብዚ ጥቓና ዘሎ ሰከንደሪ ስኩል ኣዴታት ክሓርሳ ዝሓመሙ ደበሉ ንዕኦ እዩ። ነቲ ህዝብስ ዓቢ መስተርሆ ዘለዎ ጽርግያ እዩ። ንሕና ብዙሕ ጸገማት እንድዩ ነይርና። ካብ ዓዲ ቀረጽ ናብዚ ጽርግያ ክንበጽሕ እንተኾይና ብ2-3 ሰዓት ኢና ንበጽሖ። ሕጂ ግን በዚ ጽርግያ እዚ በመንግስትናን በቲ ህዝብናን ዝተገበረልና ብዙሕ ጻዕሪ ንሕና ከም ዓለምና ተሰሪዕና ማኪና ጌርና ኣብዚኣ ንክንበጽሕ ምሉእ ተስፋ ኣለና። ብሓደ ተጠርኒፉ እዚ ህዝቢ እዚ ኣብ ከምዚ ደረጃ እዚ ምብቅዑ ብጣዕሚ ወሰን የብሉን ሓጎስና። ህዝቢ ከዓኒ ጌና ቀጻሊ እዩ። ነዚ ትርእዮ ዘለኺ ዕማም እዚ ብእንጌርኡ ኹን ብስግኡ ኹን ብስውኡ ኹን ተዳልዩሉ ስለ ዘሎ ስጋዕ እቲ መፈጸምታ ብሓንሳብ ምሳና ንስኻትኩም ኢና ኣለኹም። ክንዕወተሉ ከዓኒ ተስፋ ገብር። ብዙሕ ጸገማት ነይርና፣ ሕጂ ግን ናይ ብሓቂ ደስ እንዳበለና ተሓጒስና፣ ተሓጒስና ወሰን የብሉን ሓጎስና። ጎልጎል ኮይኑልና ሰተት እንዳልና ክንኣቱ ተሓጒስና ኣለና። ቅድሚ ሕጂ ብዙሕ ጸገም ነይሩ። ክንሓርስ ምስ ተኾንና ብእግርና ንበጽሕ ነይርና፣ ብዙሕ ጸገማት ነይርና። ሕጂ ግን ናይ ብሓቂ ተሓቢንና። ምምሕዳር ከባቢ ዳምባ ካብ ኣስመራ ንሸነኽ ደቡብ 25 ኪሎ ሜተር ርሒቓ ትርከብ። ኣብ ዞባ ማእከል ንኡስ ዞባ ሰረጀቓ ንሰለስተ ኣዋርሕ ብግብርን ክልሰ ሓሳብን ብሞያ ዝሰልጠኑ 185 መንእሰያት ብ17 ሕዳር ተመሪቖም። እቶም ካብ ምምሕዳራት ከባቢ እምባደርሆን ወክን ዝኾኑ መንእሰያት 94 ብቐዳማይ ረድኤት፣ 25 ብተንቀሳቓሲ ስእሊ፣ 37 ድማ ብሓፈሻዊ ስነ ጽባቐን ምምልኻዕን እዮም ሰልጢኖም። ሓላፊ ጨንፈር ሃማማተአ ኣቶ ሳምሶን ክፍለ ኣብ ዘስምዖ ቃል፣ እቲ ስልጠና ኣካልን መቐጸልታን ናይቲ ዓቕምታት መንእሰያት ንምምዕባል ዝውደብ ስልጠናታት ከም ዝኾነ ብምጥቃስ፣ ብዝለዓለ ከም ዝድፍኣሉ ገሊጹ። ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል ድማ፣ ተመረቕቲ ዝተዋህበ ስልጠናን ተጠቒመን ናብረአን ኣብ ምምሕያሽ ክጽዕታ ተላብዮም። ኣብ ጋሕቴላይ ንኡስ ዞባ ጊንዳዕ ህዝቢ ሳላ ዝተጠርነፈ ተጠቃሚ ናይቲ በብግዚኡ ዝተዋደደ ማሕበራዊ ኣገልግሎታት ክኸውን በቒዑ ከም ዘሎ ብ16 ሕዳር ኣብ ዝተኻየደ ርክብ ተገሊጹ። ኣመሓዳሪ ጋሕቴላይ ኣቶ ዘርእሰናይ ጋይም ኣብ ዝሃቦ መግለጺ፣ ካብ ቅድመ ትምህርቲ ክሳብ ካልኣይ ደረጃ ኣብያተ ትምህርቲ ከም እተዋደደ፣ ቀረብ ጽሩይ ዝስተ ማይ ንምውሓስ ብምውህሃድ ህዝብን ፕሮጀክት ዓዲ ሃሎን 150 በርሚል እትሕዝ ባስካ ከም እተሃንጸት፣ ከምኡውን መሰረታዊ ኣገልግሎት ጥዕና ከም እተዋሕሰ ኣብሪሆም። ኮርፖሬሽን ዘራእትን ጥሪትን ንነበርቲ ናይ ሽቕለት ዕድላት ፈጢሩ ከም ዘሎ ብምጥቃስ ድማ፣ ዛጊት ተዋዲዱ ዘሎ ኣገልግሎታትን ካልእ ዕድላትን ውጽኢት ጥርናፈ ከም ዝኾነ ኣረዲኦም። ተሳተፍቲ ብወገኖም፣ ዘቤታዊ መተካእታ ጸዓት ፍታሕ ክናድየሉ፣ መስርሕ ምዕዳል ንመንበሪ ዘገልግል መሬት ቅልጡፍ ቆላሕታ ክወሃቦ ዝብል ካልእን ርእይቶታት ኣቕሪቦም። ኣካየዲ ስራሕ ምምሕዳር ንኡስ ዞባ ጊንዳዕ ኣቶ ይሓይሽ ገብረስላሴ ብወገኑ፣ ነበርቲ ኣብ መደባት ልምዓት ብሓፈሻ፣ ኣብ ምዕቃብ ሓመድን ማይን ድማ ብፍላይ ንዘርኣይዎ ተሳታፍነት ብምምስጋን፣ ኣብ ምክንኻንን ምምዕባልን ማሕበራዊ ኣገልግሎታት ኣበርክቶኦም ከዕዝዙ ተላብዮም። እዚ ከምዚ ኢሉ እንከሎ፣ ኣዛዚ መደበር ፖሊስ ንኡስ ዞባ ጊንዳዕ ሰለንተ መሓመድ ሳልሕ እስማዒል፣ ኣብ ምክልኻል በደላት፣ ገበናትን ሓደጋታት ትራፊክን ዘተኮረ ሰሚናር ንነበርትን ተምሃሮን ከም ዘካየደ እውን ወኪል ኤሪና ሓቢሩ። ቤት ጽሕፈት ሃማማትአ ኣብ ንኡስ ዞባ ሻምብቆ ውዳቤታት መንእሰያት ኣብ ኩለን ምምሕዳራት ከባቢ ብምሕያል ተሳታፍነቶም ኣብ መደባት ማሕበርን ሃገርን ንምዕዛዝ ዝዓለመ ምርጫ ኣካየድቲ ኣካላት ኣካይዶም። እቲ መደብ መቐጸልታ ናይቲ ውዳበታት መንእሰያት ናብ ምምሕዳራት ከባቢ ብምውራድ ዝያዳ ውጽኢታዊ ምስራሕ ንምዕያይ ዝሰላሰል ዘሎ ዕማም ከም ዝኾነ ዝሓበረ ሓላፊ እቲ ቤት ጽሕፈት መንእሰይ ሓጎስ ከሰተ፣ ኣብ ነፍሲ ወከፍ ምምሕዳር ከባቢ ሓሙሽተ ዝኣባላታ ኣካያዲት ኣካል ከም ዝተመርጸት ገሊጹ። ወኪል ኣመሓዳሪ ንኡስ ዞባ ሻምብቆ ኣቶ ታረቀ ኣባይ ብወገኑ፣ ውዳበ ሓይሊ ስለ ዝኾነ ንመንእሰያት ብምውዳብ ንቑሕ ኣበርክቶኦም ንምድንፋዕ ኣብ ዝካየድ ጻዕሪ ምምሕዳር ንኡስ ዞባ ኣበርክቶ ንምግባር ዘለዎ ድልውነት ኣረጋጊጹ። ዝኸበርኩም ተዓዘብትና፣ ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ኣሜሪካን ስዑድ ዓረብን ኣብ ዝተፈላለየ ጽላታት ዘተኮረ ሓያሎ ስትራተጂካዊ ስምምዓት ተፈራሪመን። ፕሬዚደንት ዶናልድ ትራምፕን ወራስ ዓራት መሓመድ ቢን ሳልማንን ትማሊ 17 ሕዳር ኣብ ከተማ ዋሽንግተን ዲሲ ኣብ ዘካየድዎ ዝርርብ፣ ሃገራቶም ኣብ ጽላታት ምክልኻል፣ ጸጥታ፣ ቁጠባ፣ ወፍሪ፣ ብርቂ ማዕድናትን ቴክኖሎጂን ክተሓጋገዛ ዘኽእለን ስምምዓት ከቲሞም። ኣብቲ ኣጋጣሚ ኣብ ስዑድያ ንሰላማዊ መዓላታት ዘገልግል ናይ ቢልዮናት ዶላራት ኒክሌሳዊ ትካል ክህነጽ ኣብ ስምምዕ ክብጻሕ እንከሎ፣ ስዑድያ ኣብ ኣሜሪካ እትገብሮ ወፍሪ ናብ ኣስታት 1 ትሪልዮን ዶላር ክብ ከተብሎ ምዃና ኣፍሊጣ። እቲ ህንጸት ኒክሌሳዊ ጸዓት ንኣሜሪካውያን ሽቕለት ኣብ ምፍጣር ኣገዳስነቱ ልዑል ምዃኑ እውን ፕሬዚደንት ዶናልድ ትራምፕ ሓቢሮም። እዚ ከምዚ ኢሉ እንከሎ፣ ኣብቲ ኣጋጣሚ ኣሜሪካን ስዑድያን ናይ ምክልኻል ዝምድነአን ንምድንፋዕ ዘኽእል ስትራተጂካዊ ውዕላት ተፈራሪመን። እቲ ስምምዓት ኩባንያታት ምክልኻል ኣሜሪካ ኣብ ስዑድያ ክነጥፋ ዘኽእለን፣ ክልቲኤን ሃገራት ኣብ ምውሓስ ጸጥታ ዞባ ማእከላይ ምብራቕ ብሓባር ክሰርሓ ባይታ ዘጣጥሕን ምዃኑ ተገሊጹ። ከም ኣካል እቲ ስምምዕ፣ ኣሜሪካ ንስዑድያ F-35 ዝዓይነተን ነፈርቲ ኲናት ክትሸጠላ ምዃና ኣብቲ ኣጋጣሚ ተሓቢሮም። እዚ ከምዚ ኢሉ እንከሎ፣ ፕሬዚደንት ዶናልድ ትራምፕ ንስዑድያ ኣባል ዘይኮነት ቀንዲ መሻርክቲ ኔቶ ምዃና ገሊጹ። መራሕቲ ክልቲአን ሃገራት ኣብ ዝሓለፈ ወርሒ ግንቦት ኣብ ከተማ ሪያድ ኣብ ዘካየድዎ ርክብ፣ ኣብ ምክልኻልን ወፍርን ዘተኮረ ብጠቕላላ ናይ ኣስታት 750 ቢልዮን ዶላር ውዕል ከም ዝተፈራረሙ ጸብጻባት የረድኡ። መንግስቲ ዲሞክራሲያዊት ሪፓብሊክ ኮንጎ ኣብ ሰሜናዊ ክፋል ሃገሩ ሰደድ ብርቂ ማዕድናት ክውንዘፍ ኣቐዲሙ ዘሕለፎ ውሳነ ንተወሳኺ ሽዱሽተ ኣዋርሕ ኣናዊሕዎ። እቲ መንግስቲ ነዚ ስጉምቲ ዝወሰደ፣ እቲ ብጸጥታዊ ቅልውላው ኣብ ዝተሃስየ ከባቢታት ዝካየድ ንግዳዊ ንጥፈታት ንዕጡቓት ጉጅለታት ዘርብሕ ኮይኑ ከም ዘሎ ብምጥቃስ እዩ። ኣብቲ ከባቢ ዝካየድ ንግዳዊ ንጥፈታት ካብ ቁጽጽር ወጻኢ እናኾነ ከም ዝመጸ እዩ መንግስቲ ኮንጎ ክገልጽ ጸኒሑ። መንግስቲ ዲሞክራሲያዊት ሪፓብሊክ ኮንጎ ብዝሒ ቀረብን ትሑት ዋጋን ማዕድናት ኮባልት ንምግታእ ንመጠን ሰደድ ደሪትዎ ከም ዘሎ ዝፍለጥ እዩ። ኣብ ዓለም ዝዓበየት ኣቕራቢት ኮባልት ዝኾነት ዲሞክራሲያዊት ሪፓብሊክ ኮንጎ፣ ዋጋታት ናይቲ ማዕድን ንትሽዓተ ተኸታታሊ ዓመት ድሕሪ ምንቁልቋል እያ ነቲ ስጉምቲ ወሲዳ። ማዕድን ኮባልት ንባተሪ ብኤሌክትሪክ ዝንቀሳቐሳ ተሽከርከርቲ፣ ዘመናውያን ተንቀሳቐስቲ ቴሌፎናትን ካልእ ኤሌክትሮኒካዊ ንዋትን ንምስራሕ ዘገልግል ባእታ እዩ። ብማዕድናት ሃብታም ዝኾነ ሰፊሕ ክፋል ሰሜናውን ምብራቓውን ዲሞክራሲያዊት ሪፓብሊክ ኮንጎ ኣብ ትሕቲ ዕጡቓት ጉጅለታት ወዲቑ ብምህላዉ፣ እታ ሃገር ተጠቃሚት ጸጋታታ ክትከውን ከም ዘይከኣለት ናይ ቀረባ ተዓዘብቲ ይጠቕሱ። ቁጠባዊ ዕቤት ኤውሮጳዊ ሕብረት ኣብ 2026 ካብቲ ኣቐዲሙ ዝተገመተ ክጎድል ከም ዝኽእል ተኣሚቱ። ኣቐዲሙ ብ1.4 ሚእታዊት ክዓቢ ተገሚቱ ዝነበረ ቁጠባ እቲ ሕብረት፣ እቲ ኣሃዝ ናብ 1.2 ሚእታዊት ክወርድ ከም ዝኽእል ዝግለጽ ዘሎ። ልዑል መጠን ቀረጽን ንግዳዊ ዘይምቅዳውን ካብ ጠንቅታት ናይቲ ምንቁልቋል ከም ዝኾኑ እዮም ክኢላታት ዝጠቕሱ። ኤውሮጳዊ ሕብረት ምስ ኣሜሪካ ኣብ ዘካይዶ ንግዳዊ ምልውዋጥ 15 ሚእታዊት ቀረጽ ክኸፍል ኣብ ዝሓለፈ ወርሒ ሓምለ ከም ዝተሰማምዐ ኣይርሳዕን። እቲ ቀረጽ ኣብ ልዕሊ ቁጠብኡ ኣሉታዊ ሳዕቤን ክህልዎ ከም ዝኽእል ክኢላታት ቁጠባ ከጠንቅቑ ጸኒሖም እዮም። ኣብ 2022 ዝቕጽል ዘሎ ኲናት ዩክሬን ንቁጠባ ሃገራት ኤውሮጳ ሃስይዎ ከም ዘሎ እዩ ዝጥቀስ። ፕሬዚደንት ቬኔዙዌላ ኒኮላስ ማዱሮ ነቲ ኣብ መንጎ ኣሜሪካን ትሪንዳድን ቶቤጎን ዝካየድ ዘሎ ሓድሽ ሓበራዊ ወተሃደራዊ ልምምድ ዘይሓላፍነታውን ተኹታኹን ክብል ኮኒንዎ። እቲ ልምምድ ንሰላምን ርግኣትን ባሕሪ ካሪብያን ኣብ ሓደጋ ዘእቱ፣ ከምኡ እውን ኣካል ናይቲ ንመንግስትን ልኡላውነትን ቬኔዙዌላ ንምድኻም ዝዓለመ ስትራቴጂ ኣሜሪካ ከም ዝኾነ ፕሬዚደንት ማዱሮ ብተወሳኺ ወቒሱ። ምምሕዳር ፕሬዚደንት ዶናልድ ትራምፕ ኣብ ወተሃደራዊ ልምምድ እትሳተፍ መርከብ ኣብ ዝሓለፈ ወርሒ ጥቅምቲ ናብ ትሪንዳድን ቶቤጎን ከም ዝለኣኸ ዝፍለጥ ኮይኑ፣ እቲ ተልእኾ ኣንጻር ሃገሩ ዝቐንዐ ምዃኑ እዩ መንግስቲ ቬንዙዌላ ክወቅስ ጸኒሑ። ምስቲ ጉዳይ ብዝተኣሳሰር መንግስቲ ቬንዙዌላ ምስ ትሪንዳድን ቶቤጎን ዝጸንሖ ኣብ ጽላት ባህርያዊ ጋዝ ዘተኮረ ውዕል ክውንዝፎ ከሎ፣ ካብ መልሰ ግብሪ ናይዚ መንግስቲ ትሪንዳድን ቶቤጎን ኣብ መሬቱ ንዘለዉ ስደተኛታት ቬንዙዌላ ከም ዘባረረ ምግላጹ ዝዝከር እዩ። ኣሜሪካን ትሪንዳድን ቶቤጎን ካብ 16 ሕዳር ጀሚረን ንሓሙሽተ መዓልታት ዝቕጽል ሓበራዊ ወተሃደራዊ ልምምድ የካይዳ ከም ዘለዋ ጸብጻባት ይሕብሩ። ክልቲአን ሃገራት ሓበራዊ ልምምድ ከካይዳ ኣብ ውሽጢ ሓደ ወርሒ ዘይመልእ እዋን እዚ ንኻልኣይ ግዜ እዩ። እዚ ከምዚ ኢሉ እንከሎ፣ ፕሬዚደንት ቬንዙዌላ ኒኮላስ ማዱሮ ብ17 ሕዳር ንሱ ዝመርሖ መንግስቱ ምስ ዝኾነ ሃገር ኣብ ዲፕሎማስያዊ ጉዳያት ቀጥታዊ ዝርርብ ንምክያድ ድልው ከም ዘሎ ኣፍሊጡ ኣሎ። ፕሬዚደንት ማዱሮ ነዚ ዝሓበረ፣ ምምሕዳር ኣሜሪካ ነቲ እናወሰኸ ዝኸይድ ዘሎ ወጥሪ ንምፍታሕ ኣብ ዝተወሰነ እዋን ምስ መንግስቲ ቬንዙዌላ ዝርርብ ከካይድ ከም ዝኽእል ፕሬዚደንት ዶናልድ ትራምፕ ንጋዜጠኛታት ድሕሪ ዝሃቦ መግለጺ እዩ። ባይቶ ጸጥታ ሕቡራት ሃገራት ኣብ ወሽመጥ ቃዛ ግዳማዊ ሓይሊ ክዋፈር ብኣሜሪካ ዝቐረበ እማመ ብ17 ሕዳር ኣጽዲቕዎ። እቲ እማመ ካብ ቀዋምትን ዘይቀወምትን 15 ኣባላት ባይቶ ጸጥታ ሕቡራት ሃገራት ብደገፍ 13 ድምጺ ብምርካብ ከጽድቖ እንከሎ፣ ሩስያን ቻይናን ድምጸን ከም ዝዓቀባ ተሓቢሮም። እቲ እማመ ብውሕዱ ን2 ዓመት ዘገልግል፣ ካብ 12,000 ክሳብ 15,000 ዝበጽሕ ግዳማዊ ሓይሊ ኣብ ወሽመጥ ቃዛ ክዋፈር ፍቓድ ዝህብ፣ ከምኡ እውን መሰጋገሪ ምምሕዳር ክቐውም ዝጸውዕ እዩ። ኣሜሪካ ኣብ መጀመርያ ናይዚ ወርሒ ነቲ እማመ ናብ 15 ኣባላት ባይቶ ጸጥታ ከም ዝዘርግሓቶ ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ፍልስጤማዊ ምንቅስቓስ ሓማስ ኣብ ዘውጽኦ መግለጺ፣ እቲ ብኣሜሪካ ዝቐረበ እማመ ንፖለቲካውን ሰብኣውን ጠለባትን መሰላትን ህዝቢ ፍልስጤም ዘማልእ ከም ዘይኮነ ብምሕባር፣ ነቲ ብባይቶ ጸጥታ ዝተወስደ ስጉምቲ ኮኒንዎ ኣሎ። ብዘይካዚ፣ እቲ እማመ ካብ ሩስያ፣ ቻይናን ገለ ሃገራት ዓረብን ተቓውሞ ከም ዘጋጠሞ እውን ዝዝከር እዩ። ዝኸበርኩም ተዓዘብትና፣ ዜና ንምዝዛም ቀንዲ ነጥብታቱ ክደግመልኩም። ኣብ ንኡስ ዞባ ሰንዓፈ ኣብ ምስሳን ሕሩም ሕዛእቲ ዘተኮረ ስራሕ ይሰላሰል ኣሎ። ኣብ ንኡስ ዞባ ሞልቂ ዘራእቲ ስድራ ስዋኣትን ጽጉማት ወገናትን ብወፈራ ተኣኪቦም። ኣብ ዓዲ ቀይሕ ኣብ ሜላታት ምሕደራን መሪሕነትን ዘተኮረ ስልጠና ንመምህራን ተዋሂቦም። ኣሜሪካን ስዑድ ዓረብን ኣብ ዝተፈላለየ ጽላታት ዘተኮረ ሓያሎ ስምምዓት ተፈራሪመን። መንግስቲ ዲሞክራሲያዊት ሪፓብሊክ ኮንጎ ሰደድ ብርቂ ማዕድናት ክውንዘፍ ኣቐዲሙ ዘሕለፎ ውሳነ ኣናዊሕዎ። ቁጠባዊ ዕቤት ኤውሮጳዊ ሕብረት ኣብ ዓመተ 2026 ካብቲ ኣቐዲሙ ዝተገመተ ክጎድል ከም ዝኽእል ተኣሚቱ። ንሕጂ ዝተዳለወ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ መዓልቲ።